ኢየሱስ ሃሌሉያ ኢየሱስ ክርስቶስ ጎይታዩ ሃሌሉያ አምላክና ሰናዩ ሃሌሉያ ንስበይኑ ዓብዩ ሃሌሉያ بعد ፕሮግራምና بسم أبون ودن منفس قدوس حدا أملاك كنجمروينا هاللويا سكاب كلمك زي أبهر نقرب لو ما عنتها هاللويا زي أبهر زي هبنا له هاللويا كمان نبلي سناي كنا نقول زي أبهر أبلع لنا محرت سلزب زحيو هاللويا فقرو عبس لزخونيو هاللويا هاللويا يسوس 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 أبكر ميخان قرب لنا قويتا هاللويا لو ما أنت دماغ زيابير أبو هاللويا كابزفان كاخت مثلنا قويتا هاللويا أبكر ميخان نصلي وزبلا قويتا هاللويا نسخد ما ملسخت ولو قويتا هاللويا يسوس جونا بزفان كالخا قويتا هاللويا أي تلوت كان قويتا هاللويا يسوس تحتينا بقدمي خان قربا لنا قويتا هاللويا بزمشت زغترد أنا دقفنا حين ختبنا قويتا هاللويا نززبن زخون حين ختعتقنا قويتا هاللويا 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 بمستوعب كل ملالس كترلانا قويتا هاللويا نفسنا خنفتشها قويتا هاللويا مودة أتاسنعها تخبر كوينا ختركب قويتا هاللويا يسوس يسوس سوع لنا شمك هاللويا يسوس لو مونا يتلوت كان قويتا هاللويا نرديتنا بزفان كان لخا قويتا هاللويا يسوس زعلمنا تريان لخا قويتا هاللويا تعزبان لخا نسخا يسوس هاللويا تأنكو فتح نسخا ترحيها هاللويا موندليكا لنا قويتا هاللويا علما نم جزيز اندليكا لنا قويتا هاللويا بتبابن بمستوعلنا بقدمي خاخ نملالس قويتا هاللويا تحت كنبللكا قويتا هاللويا نجزاكا نعخات راح نملخ قويتا هاللويا نعخات راح نتمت يسوس هاللويا انتنا خاب كال القسناس زيابي ربو هاللويا نبخات راح نقبرن مو نسخاد ما اخترد عنا قويتا طببن مستوعلن كتب زحلنا بزمشت سي قويتا هاللويا تبتبنيال كهلوم بلاي أنت تبتبنيال كهلوم بلاي أنت تبتبنيال كاب كل نسخات بلتنا يا خويتا هاللويا ومسلا زغنا خاندلي كالنا خويتا هاللويا يسوس يسوس
تبلتي خمو كاب كلهم فتوتي تبلتي خمو كاب كلهم يعرختي تبلتي خوي كاب بوي كاب دي كاب كله تبلتي خايسوس كاب كله تبلت يسوس يسوس هاليلويا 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 نسوق مرحنا هاليلويا نسوق حلونا هاليلويا نحنا دما نعود راح نملخ نعود راح نسعد هاليلويا نقالو راح كنعزز هاليلويا بقالو خناعتو خنوص هاليلويا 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 سكاب قال املاك نرينا موبو غيرنا دما نصلينا هاليلويا مزمور داويت معراف 25 كاب تقص حاده نرينا هاليلويا كمزي دما يبل هاليلويا وእግዚአብሔር ነፍሰይ ናባኻ እልዕል ኣለኹ ብሓቅኻ ምርሓንን ኣስተምህረንን ኩሉ መዓልቲ እጽበይካ ኣለኹ ወእግዚአብሔር ምሕረትካን ሳልኻን ካብ ዘለዓለም እሞ ዘክረን ወእግዚአብሔር ንሓጢኣት ንእስነተይን ኣበሳይን ኣይትዘክሮ ከም ለውሃትካ ስለ ሳልኻ ኢልካ ዘክረኒ እግዚአብሔር ሰናይን ቅኑዕን እዩ ስለዚህ ንሓጥኣን መገዱ خمهሮም እዩ ንትሑታት ብፍርዲ خمርሖም ንትሑታት ውን መገዱ ከስተምህሮም እዩ ነቶም ኪዳንን ምስክራትን ዝሕልውስ መገድታት እግዚአብሔር ኩላተን ሳህልን ሓቅን እየን ወእግዚአብሔር በደለይ ዓብይ እሞ ስለ ስምካ ኢልካ ይቅር በለለይ እግዚአብሔር ዝፈርሆ ሰብ መን እዩ ንኡ እታ ዝሓርያ መገዲ خمهሮ እዩ ነፍሱ ብድሓን ክትነብር ዘርኡን ንምድሪ ይኽወርሳ እዩ ምስጢር እግዚአብሔር ሲ ነቶም ዝፈርህዎ እዩ ንሱውን ኪዳኑ ከፍልጦም እዩ አሜን ሃሌሉያ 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 ቃልካ ህያዊ ጎይታ ሃሌሉያ መገድታትካ ክትምህረና ጎይታ ሃሌሉያ መገድታትካ ክትመርሓና ጎይታ ሃሌሉያ ብምሕረትካ ክትጥምተና በዚ ምሸት እዚ ጎይታ ሃሌሉያ ኢየሱስ ሃሌሉያ ትኽእል ኢኻ ኢየሱስ ሃሌሉያ ትኽእል ኢኻ ትኽእል تخيل خاتخيل تخيل خاتخيل تخيل خاتخيل تخيل خا يسوس تخيل كتلوتا لنفسي تخيل خاتخيل كسر حنيني هوتي تخيل خاوت تخيل خاوت تخيل خا يسوس تخيل خاملخي نهوتي كتمرحا تخيل خا يسوس تخيل
ክትقيرا نهيوتي ክትقيرا نهيوتي نعاخا تبقع كوينا جو كتبلا نعاخا تخبر كوينا جو كتبلا تخيل لخا تخيل يسوس تخيل لخا تخيل وأملاخي تخيل لخا أملاخي تخيل لخا يسوسي تخيل سرحان هوتي سرحان هوتي سرحان هوتي تخليها كتمرحا عبتي قدنا تاتكا كتمرحا عبتي مقددات نتكا كتمرحا بتهياو قالكا بتي قدوس منفسكا لهوتي كتسرحا نهيوتي كتلوتا نهيوتي كتلوتا تخليها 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 يسوسي تخيل هاليلويا هاليلويا سقاد خمي وهاليلويا منفسكا قندلوي قويتا هاليلويا بزمشت زخت لوت أنا قويتا هاليلويا مقدسات كافت مرحنا قويتا هاليلويا تبابن مستوعلن ممليس كاختبنا قويتا هاليلويا نزي زمن كان لليوس زيابي ربو عندنا كفتلنا قويتا قدمي خان قرب لنا يسوس هاليلويا تخيلي خا يسوس هاليلويا نسب نسخات زي لويت كايو هاليلويا كبيدي قويتا هاليلويا نسخاقن تخيلي خا يسوس هاليلويا كما خاز بلا أملاخ سنزين لقويتها هاليلويا يلن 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 كما خاز يلن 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 كما خاز يلن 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 كما خاز يلن يسوع لا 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 شيري بالا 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 أفكركاي كابلب فتوكا عيدلن كالي انتاي كعبسلي سخاقن يسوسي كلو تخون اللي أفكركاي كعب لب فتوكا عيدلن كالي انتاي كعب سلي سخاقن يسوسي كله تخون اللي هللويا
هاليلويا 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 كاب كله تمرت خانا يسوس هاليلويا كاب كله نمرت أكلنا قويتا هاليلويا سخات راي كبرا بهوتنا قويتا هاليلويا نفسي نعخا تسكت نفسي نعخا تمل نفسي نعخا تسكت نفسي نعخا تمل نعخا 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 ويسوس نعخا نعخا ويسوس نعخا نفسي نعخا تسكت نفسي نعخا تملك نفسي نعخا تسعد نفسي نعخا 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 نفسي نعخا نعخا نفسي نعخا نفسي نعخا تسكت نفسي نعخا تملك نفسي نعخا تسعد نفسي نعخا تخبر نعخا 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 آمين نعخا نعخا يسوسي نعخا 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 يسوسي نعخا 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 يسوع يسوع بزي نسخة تطبقي بالليل قويتا هللويا نسخة خات تطبقي هللويا نسخة خا ملكعي هللويا نسخة خا دقفي قويتا هللويا نسخة خا قواساي نسخة خا تحلون يسوس كل خبرين عخا قويتا هللويا نسخة بين خا خبر قويتا هللويا بزي باخا تايتبوخ على النديو بزي نسخة تايسنا يالله نديو بزي باخا تايتبوخ على النديو بزي نسخة تايسنا يالله نديو أملاخي عقابتي باخايو يسوسي دوم بالي كبخي أملاخي عقابتي كبخي يسوسي دوم بالي كبخي بزي باخا تايتبوخ على النديو بزي نسخاس تايسنا يالله نديو بزي باخا تايتبوخ على النديو بزي نسخاس تايسنا يالله نديو أملاخي عقابتي باخايو يسوسي تنكفتيسي باخايو أملاخي عقابتي باخايو يسوسي دوم بالي
عقابتنا قويتا هللويا سخايخا صباغنا قويتا هللويا وقويتا هوتنا نعها كبيرة تحلف تردأ قويتا فقد كات راح فتسيما تكيد قويتا شعب تساتكا قويتا نعها تصابه انتنا كلنا بخات راح تخون قويتا تردأنا مريم قنا كابا زيوسد قد حريت لنا تقدس قالكا ويتا هللويا نعها خمرت ويتا هللويا أباها كل نجر الله ويتا هللويا أباها محرت الله أباها سهل الله أباها برخة الله أباها فقر الله كل ملئ يسوس نقاس بينها كبر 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 بينها نقاس بينها قزا بينها كبر بينها قزا بينها وبينها بينها وبينها بينها وبينها بينها وبينها يسوس بينها كبر بينها قزا بينها بس قدوس بينها بس قدوس كبر بينها كبر بينها كبر بينها كبر بينها كبر بينها هاليلويا هاليلويا هاليلويا
Hallelujah. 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 ተመስገን ኢየሱስ ተመስገን ጎይታ ሃሌሉያ ተባረኽ ልዕልበል ጎይታ ሃሌሉያ ንስኻ በይንኻ ክበር ጎይታ ሃሌሉያ ንዓና ክትዕመናስ ንስኻ ክትከብር ጎይታ ሃሌሉያ ኣብ ህይወትና ከቢርካ ክንርኤካ ጎይታ ሃሌሉያ ልዕል ኢልካ ክንርኤካ ሃሌሉያ እዚ ድሌትና እግዚአብሔር አቦ ሃሌሉያ ኦ ጎይታ ተመስገን ልዕል ነብለካ ለና ሕጁን ጎይታ ሃሌሉያ ምሕረት ካን ሳህል ካን ስለዝበዝሐልና ትኽብር መንፈስካ ስለዝበዝሐልና ጎይታ ንባርከካ ኣለና ሃሌሉያ ንበይንኻ ነመስግን ኣለና ጎይታ ሃሌሉያ ንበይንኻ ክብር ንህብ ኣለና እግዚአብሔር ሃሌሉያ ይግባእካ ኢየሱስ ሃሌሉያ ኢየሱስ ኣብ ህይወትና ክብር ክትወስድ ዝግባእካ ንስኻ በይንኻ ኢየሱስ ከማኻ ስለዘየለ ኢየሱስ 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 Hallelujah, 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 hallelujah. ኢየሱስ ክርስቶስ ጎይታ እዩ ሃሌሉያ ጅድማ እግዚአብሔር አቦ ሃሌሉያ ክንጽልይና ሃሌሉያ ክብሪ ክንህቦይና ሃሌሉያ በቃሉ ድማ ክመጻና ሕጂ ሃሌሉያ ሃሌሉያ ክምህረና ክምዕደና ሃሌሉያ ከከምት ንደልዮ ገይሩ ክህበና እግዚአብሔር ሃሌሉያ ጽበለና ንቃልካ ጎይታ ሃሌሉያ ቃልካ ክቡር እዩ ሃሌሉያ ሃሌሉያ ዝኸበረ ህያብካ ቃልካ ይሞ ጎይታ ነመስግነካ ኣለና ለቲ ህያው ዝኾነ ቃልካ ሃሌሉያ ክብሪ ንህበካ ኣለና ኢየሱስ ሃሌሉያ ሃሌሉያ ብክብሪ ንጽበየካ ጎይታ ሃሌሉያ ንዕብየካ ኢየሱስ ሃሌሉያ ኦ ኢየሱስ ጸማውን ቃልካ ጎይታ ሃሌሉያ ነዘመን ዝኹን ዘሳግር እግዚአብሔር አቦ ዘለብም ሃሌሉያ ጎይታ ቃልካ ሎሞን ክትልእኸልና ጎይታ ንጽልይ ኣለና ሃሌሉያ ቅድሜኻ ንቐርብ ኣለና ኢየሱስ ብቃልካውን ክትዛረበና ጎይታ ሃሌሉያ ኢየሱስ ብቃልካ ክትፍውሰና ጎይታ ሃሌሉያ ሃሌሉያ ሎሙን ብቃልካ ጌርካ ከተናግፍ ጎይታ ሃሌሉያ ኢየሱስ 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 እግዚአብሔር ይመስገን እግዚአብሔር እንደገና እድል ስለዛበና ስሙ ይክበር ካብ ዘለዓለም ንዘለዓለም ሕያው ዝኾነ ብዘለዓለማዊ ክብሩን ብዘለዓለማዊ መንፈሱን ውልድ ዝገበረና
ቅዱስ እግዚአብሔር ካብ ዘለዓለም ንዘለዓለም ይኽበር። ቅዱስ እግዚአብሔር ነመስግነካ ኣለና እንደገና ዕድል ስለዝሃብካና ኣብ ቅድሜኻ ደው ክብል ዕድል ስለዝሃብካኒ ጸጋን መንፈስካን ሓይልኻን ክብርኻን ንዘለዓለም ሕያው ኮይኑ ይነብር። ቅዱስ እግዚአብሔር አምላኽና እንደገና አብዛ ምሽት እዚኣ ቃልካ መንፈስ ቅዱስ ክግለጽ ብጸጋን ሓይልን ክብርን ኣብ ማእኸልና ክፈስስ ንጽልይ ኣለና። ቅዱስ እግዚአብሔር ንጸልማት ትቕንጥጾ ንኽፋእ ትሰብሮ ንስኻ ኢኻ እሞ ዝኾነ ይኹን ናይ ጸልማት ሓይሊ ዝተሰበረ ይኹን ናትካ ጸጋን መንፈስን ክብርን ሓይልን ይፍሰስ። ትናትካ ፈቃድ ትናትካ ሓሳብ መንፈስ ቅዱስ ይገለጽ بكبر ودخا بإيسوس كريستوس سم آمين. እግዚአብሔር ይመስገን እንደገና እግዚአብሔር ዕድል ስለዝሃበና ስሙ ይኽበር። ኣብ መስመር ትከታተሉ ኣብ ውሽጢ ዘለኹም ቅዱሳን ናይ እግዚአብሔር ጸጋን ሰላምን ይብዛሓልኩም። እግዚአብሔር እንደገና ዕድል ስለዝሃበና እግዚአብሔር ይመስገን። እንደገና ዮሐና መበል 31 ዓመት አንቨርሰሪ ኢንዲፔንደንስ ኦፍ ኤሪትሪያን እግዚአብሔር ይመስገን ሓርነት ላዛለዎ እንደገና 31 ዓመት ኮይንዋ ናጽነት ኤርትራ ይኽበራሉ ኣብ ሙሉ ዓለም እግዚአብሔር ይመስገን። ወንጌላዊት ድማ መድኃኔ ዓለም ኤርትራ ቤተ ክርስቲያን ዮሐና ትብል ማለት እዩ። ክብርን አምላኽ ይሁን። እንደገና ናብ ቃል አምላኽ ክንከይዲና ሎም ምሸት ካብ ያዕቆብ መልእኽቲ ኢና ንካፈል ቃል አምላኽ ካብ ምዕራፍ 5 ዘሎ ክፍሊ ኢና ንርኢ ብሙሉእ ይኮንና ንሪኦ ካብ ምዕራፍ 7 ጀሚሩ ዘሎ ክሳብ 12 ንዑ ሓሊፍና ካብ 13 ክሳብ ቁጽሪ 19 ዘሎ ክፍሊ ክሪኦ ኢና ምዝና ያዕቆብ መልእኽቲ ኣብዛ ማሕበር እዚኣ ተማሂርናዮ ኢና ብዝተፈላለየ መገዲ። እንደገና ግን ቃል አምላኽ ሕያው እዩ። ቃል አምላኽ ካብ ዘለዓለም ንዘለዓለም ሕያው እሞ እንደገና ብዛዕባ ጸሎት መንፈስ ቅዱስ ከም ዘምህረና ርግጸኛዬ ንተቃል ከምብዌ ኣብ ማእኸል ጸበባ እንተሎ ይጸሊ ሕጉስ እንተሎ ይዘምር። ኣብ ቤተ ክርስቲያን ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጐይታ ብዘይቲ እናቐብኡ ይጸልዩ ኢሉ እታ ብእምነት ዝተገበረት ጸሎት ድማ ነቲ ሕሙም ክተሐውዮ እያ ጐይታ እውን ከተንስኦ እዩ። ኃጢአት ገይሩ እንተኾይኑ እውን ክሕደገሉ እዩ እምበኣርሲ ምእንቲ ክትሓውዩ ነንሕድሕድኩም ኃጢአትኩም ተናዘዙ ምእንቲ ነንሕድሕድኩም ጸልዩ ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ ዝናብ ከይዘንም ጸሎት ገበረ 3 ዓመት 6 ወርሕን ከዓ ኣብ ምድሪ ዝናብ ኣይዘነመን። ከም ብሓድሽ ድማ ጸለየ ሰማያት ከዓ ዝናብ ሃበ ምድሪ እውን ፍረኣ ሃበት እንዳበለ ይዛረብ። እዚ ኣርእስቲ እዚ ብዛዕባ ጸሎት እዩ። ኣብ ዝተዓተ ወረዲልና እንሪኦ ሓደ ነገር እንታይ እዩ? ኣብ ቁጽሪ 13 ኣብ ማእኸል ጸበባ እንተሎ ይጸሊ ሕጉስ እንተሎ ይዘምር ኢሉ መጽሓፍ ቅዱስ ይነግረና። ኣብዚ ክፍሊ እዚ ኣነ ዝደልዮ እንታይ እዩ? ብዛዕባ ጸሎት ኣብርሃ ኣቢሉ ሐዋርያው ያዕቆብ እዩ ተዛሪቡ። ጸሎት ብእምነት ከም ዝጽለይ ጸሎት ብእምነት ከም ዝጽለይ ጸሎት ብዝተፈላለየ መገዲ ይጽለዩ። ጸሎት ብእምነት ከም ዝጽለይ ንዝሓመሙ ሰባት ብእምነት ከም ዝጽለይ ኣብ ጸበባ ዘሎ ሰብ ድማ ክጽሊ ከም ዘለዎ እቲ ሕጉስ ድማ ከመስግንን ክዝምር ከም ዘለዎ እዩ ያዕቆብ ዝነግረና።
ስለዚህ ጸሎት ኣብ ቅድመ ኣምላኽ መን እዩ ክጽልይ ዘለዎ ከም ኣመንቲ ኢልና ተሓቲትና ኩሉ ቅዱስ ህዝቢ ክጽልይ ፍቃድ ኣምላኽ እዩ እዚ ማለት እንታይ ማለት እዩ ብክርስቶስ ኢየሱስ ዝኣመነ ኣማን ሁሉ ክጽልይ ፍቃድ ኣምላኽ እዩ ብጸሎት ናብ ኣምላኽ ንኽንቀርብ ፍቃድ ኣምላኽ እዩ ጸሎት መጽሓፍ ቅዱስ ካብ ብሉይ ኪዳን ጀሚሩ ካብ አብርሃም ጀሚርና ክርኢ ከለና አብርሃም ጸሎት ነቲ ንጉስ ክጽልየሉ ከሎ ንርኢና ንሳራ ምስ ወሰዳ እቲ ንጉስ እንደገና ምስ መለሰሉ ናይቲ ቤት ማህፀን ተዓጽዩ ስለ ዝነበረ አብርሃም ይጸልየልኩም ኢሉ አብርሃም ምስ ጸለየ ማህፀን ተኸፊቱ ይብለና መጽሐፍ ቅዱስ ስለዚህ ጸሎት ንዝተዓጸወ ነገር ዝኸፍት እዩ ማለት እዩ ኣብ ቅድሚ ኣምላኽ ጸሎት ኣብ ቅድሚ ኣምላኽ ዋጋ ዘለዎ ነገር እዩ ማለት ምስ ኣምላኽ ንሰምረሉ ኣብ ኣምላኽ ተወኪልና ኣብ ኣምላኽ ተኣሚንና ንኽንጽሊ ፍቃድ ኣምላኽ እዩ ኣብ ጸበባ ዘሎ ሰብ ኣብ ሓዘን ዘሎ ሰብ ኣብ ሽግር ዘሎ ሰብ መንፈሱ ዝተናወፀ ዝሓመመ እንድሕር ኣልዩ ኣብ ቅድሚ ኣምላኽ ብጸሎት ቀሪቡ እግዚአብሔር ክፍውሶ ክጽሊ ፍቃድ ኣምላኽ እዩ እቲ ካልኣይ ጸሎት ብዛዕባ ሽማግለታት እዩ ዝዛረብ ናይ ሽማግለ ቤተ ክርስቲያን ናይ ቤተ ክርስቲያን ሽማግለታት ይብል ናይ ቤተ ክርስቲያን ሽማግለታት ዘይቲ ቀቢኦም ይጸልዩሉ ንትሕሙም ይብል እዚ ማለት እንታይ ማለት እዩ ሽማግለታት እዩ ዝብል እምበር ሐዋርያ ነቢይ ወንጌላዊ ወይ ከዓ ወዘተረፈ አይበለን ናይ ቤተ ክርስቲያን ሽማግለታት በእምነት እንታይ ይግበሩሉ ዘይቲ ለኽዮም ይጸልዩሉ ንመን ነቲ ዝሓመመ ናይ ቤተ ክርስቲያን ሽማግለታት ወይም ናይታ ማሕበር አገልገልቲ ዝኾኑ እሳቶም ዘይቲ ቀቢኦም ይጸልዩሉ ንመን ነቲ ሕሙም እንታይ ኸውን ክፍወስ ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ ንሳቶም ከዓ ብስም ጎይታ ብዘይቲ እናቐብኡ ይጸልዩሉ እታ ብእምነት ዝተገበረት ጸሎት ድማ ነቲ ሕሙም ክትሕውያ ናይ ቤተ ክርስቲያን መራሕቲ ይጸውዕ ዘይቲ ቀቢኦም ይጸልዩሉ እታ ናይ እምነት ጸሎት ነቲ ሕሙም ትሕውያ እቲ ሕውየት ዘሎ ኣብ እምነት እዩ ማለት እዩ ናይ ቤተ ክርስቲያን መራሕቲ ወይ ሽማግለታት እንታይ ክገብሩ ኣለዎም ማለት እዩ ኣብታ ማሕበር ንዘለዉ ቅዱስ ካህናት ንዝሓመሙ ብዝተፈላለየ መገዲ ንዝሓልፉ ክጽልዩሎም ማለት ዘይቲ ቀቢኦም ኣብ ሕማሞም ክጽልዩሎም ብእምነት ፍቃድ ኣምላኽ እዩ እዚ ማለት እንታይ ማለት እዩ ዘይቲ ቀቢኦም ኢዶም ኣንቢሮም ክጽልዩሎም ፍቃድ ኣምላኽ እዩ ብምንታይ ግን በእምነት ነቲ ሕሙም ድማ ጎይታ ከሕውዮ እዩ ናይ እምነት ጸሎት በእምነት ዝተገበረ ጸሎት ኣብ ቅድሚ ኣምላኽ ተቐባልነት ስለ ዘለዎ መልሲ ኣለዎ ግብረ መልሲ ኣለዎ ማለት እዩ ስለዚ እዚ ትእዛዝ እዚ ንመን እዩ እቲ ዘይቲ ድዩ ዘድሕን ወይስ እቲ እምነት እቲ
እምነትዩ ብእምነት ይጸልዩሉ ናይ እምነት ጸሎት ንትሕሙም يحويو حويت يركبيو مالتو سلازي أمكرا أبت أبابا زلو سب كتصلي فقاد أملاخيو نزعام مودما نابيت كريستيان مرعتي زي تقابي بأمنت كتصليو فقاد أملاخيو نمنتا مرعتي قبل كلو نتوم زمرحوهم نتوم زقواسيوهم كتصلي لهم فقاد أملاخيو بمنتاي بأمنت كتصلي لهم سلازي صلوت أب قدم أملاخ نزع همما سمت الله مصحف قدساوي مالتي بأمنت متصلي بزي أمنت نا أملاخ كنسمرو أين غيرنينا سلازي أمنت وسان نجاريو مالتيو بأمنت زتصلي صلوت فري اللو بزي أمنت زغون نجرجن فري البو مالتيو سلازي هواريا يعقوب كزارب كلو انت ازبل بأمنت صليو نمن نتوم زغواسيوم نتوم زغلغلوم نزعام مسب كتصليو فقاد أملاخي مالتيو እግዚአብሔር ፈቃዱ እዚዩ ኣብ ሓደ ማሕበር ይኹን ኣብ ሓደ ሕብረት ዝመርሑ መራዕቲ መጽሐፍ ቅዱሳዊ ግዴታታት አሉ ውዴታ ዘይኮነስ ናይ ውዴታ ግዴታ ናይ ውዴታ ግዴታ እንታይ እዩ ናይ ውዴታ ግዴታ ማለት ንዝሓዘኑ ኸጸናንዑ ገዝኦም ከይዶም ንዝሓመሙ ከይዶም ክጽልዩሎም ተኣኪቦም እዚ ፍቃድ ኣምላኽ እዩ እዚ ፍቃድ ኣምላኽ እዩ ንሓደ ሰብ ይኹን ንኽልተ ሰብ ገዝኡ ኸይድካ ምጽላይ እዚ ፍቃድ ኣምላኽ እዩ እግዚአብሔር ዘሐጉሶ ተግባር እዩ ንሰባት ንዑ ጥራይ ክበሃሉ የብሎምን ንዝሓመሙ ንዝደኸሙ ንዝወደቁ ንዝተሰበሩ ከይዶም ምኻድ እዩ እዚ እዩ ጎይታ ኢየሱስ ክርስቶስ ካብቲ ዝነበሮ ዘገርም አገልግሎት ሓደ እንታይ እዩ ኢየሱስ ክርስቶስ ይመጽዎ ጥራይ አይነበሩ ይኸዶም ድማ ነበረ ይኸይድ ይጓዓዝ ይረኽቦም ነበረ እንዳኸደ ምኻድ ኢየሱስ ክርስቶስ ዝዕድም ጥራይ አይነበረን ዓዳም ጥራይ አይነበረን ኢየሱስ ክርስቶስ ይኸይድ ነበረ እንዳዘረ ድማ ጽቡቕ እንዳገበረ እንዳፈወሰ ንሕሙማት እንዳፈወሰ እሱራት እንዳተፈትሑ ኢየሱስ ክርስቶስ ዘይሩ እዩ ስለዚ እዚ መጽሐፍ ቅዱሳዊ መትከል እዩ ዘይተኸይድ ማሕበር አይትሰፍሕን እያ ዘይተኸይድ ማሕበር ማለት ነገልገልቲ ማለት እዩ ዘይተኸይድ ማሕበር ህዝባ ክትዕቅብ ኣይትኽእልን እያ ንምንታይ ተይልና እዚ ፕሪንስፕል እዩ መጽሐፍ ቅዱሳዊ መትከል እዩ መጽሐፍ ቅዱሳዊ መትከል ፍረለዎ ኣብ ተግባር ተውዒሉ ንተግባራውነቱ ምላሽ እግዚአብሔር ይህብ እዩ ስለዚ እግዚአብሔር ኣብ ጸሎት ብእምነት ኣብ ዝግበር ጸሎት መልሲ ኣለዎ እግዚአብሔር ይመስገን ስለዚ ናይ እምነት ጸሎት
أدلايو مالتيو نأمنا تسألو الزدليو انتايو كنبل كلنا حاكم زفوسو حمام اللو حاكم دما زي كولو حمام اللو ازغن فلطو هنكأل لنا نكزيابهير أبزينا نعدمو أبتي كابسب تبابن فلتأتن نلعلي زغونة نجر أبكد ما أملاخ حزنايو بأمنات نقرب እግዚአብሔር ድማ መልሲ ኣለዎ እግዚአብሔር በእምነት ዝጸለይ ጸሎት መልሲ ኣለዎ ካብ ሰብ ዓቕምን ካብ ሰብ ክእለትን ልላዕለ ዝኾነ ነገር ኣብ ቅድመ ኣምላኽ ብጸሎት ሒዝካ መቕራብ እዚ ሓደ እዩ እዚ ትእዛዝ ንመን እዩ ተዋሂቡ إلا نحتت علنا مرسخن هبال لنا لنفسنا اتعادى زبلنا انت ايو اما اخلكم سببون تلو يسألي حقوسن تلو دما يزمر يبلنا ازنو الكيو سببو سب انت هاليو يسألي اب سببا زلو سب اب چنكي زلو سب اب حسمن ام مكران زلو سب يسألي يبلنا زتعقو سدما تليو يزمر يمسجن أملاخ يبلنا سلازي أب سببا زلو سب كسلي أب حاجو زلو سب دما كزمر بحرياو يمالتيو اتي مبل سالساي نري أودما نتزعم مسب زيتي أبي يسأليولو يبل نحموم بسقو زعممه بسقو نزدخمه بمنتاي جن بأمنات يسألولو نا أمنات صلوت عبي قبر ملسي على مالتيو سلازي متعاف قدساوي متكلات أب قبر توعيلو فرا يركبالو مالتيو بزعبا صلوت ازي ينغرنا مصحف قدوس قصيلو بسم غويتا بزيتنا قبؤ يصليولو اتا بامنت تتغبرت صلوت دما نتحمم كتحويو ايا يلو 4 نتبيو بامنت تتغبرت صلوت نتحمم كتحويو يا حويت الله مالتيو بمنتاي بأمنات زتجبرة صلوت بأمنات زتجبرة صلوت حويت الله مالتيو قويتاون كتنسو إيو مالت كابتي بحمام زدك قصو تسيو غيديو مالتيو كوسا وسيو مالتيو እግዚአብሔር ይመስገን ስለዚህ ናይ እምነት ጸሎት አማህበር አምላክ አገዳስ ነገርዩ ማለት እዩ አገዳስ ነገርዩ ቡልቅ ዝጽለይ ጸሎት አሎ አገልገልት ድማ ወይ መራሕትን አይ ቤተ ክርስቲያን ዝጽልይዎ ጸሎት አሎ እዚ መጽሐፍ ቅዱሳዊ አካይዳ እዩ እዚ አካይዳ ድማ ውጽኢት አለዎ ፍረለዎ ማለት እዩ እግዚአብሔር ይመስገን ቀጽሉ እምባርሲ ምእንቲ ክትሓውዩ ነንሕድሕድኩም ሓጢአትኩም ተናዘዙ ምእንቲ ነንሕድሕድኩም እውን ጸልዩ ጸሎት ጻድቅ ብግብራ ብዙሕ ተስልጥያ ኤልያስ ከማና ሰቢዩ ዝነበረ ዝናብ ከይዘንብ ጸሎት ገበረ 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን ከም በሓድሽ ድማ ጸለየ ሰማይ ከዓ ዝናብ ሃበ ምድሪ እውን ፍርኣ ሃበት ይብለና ኣብዚ ንሪኦ እንታይ እዩ ናይ እምነት ጸሎት እምነት ብዘይ እምነት ዝኸውን ነገር የለን ማለት እዩ ብዘይ እምነት
እምነት ወሳኒ ነገር እዩ ጸሎት ብዘይ እምነት ትርጉም አልቦ እዩ ብዛዕባ ኤልያስ ኣብዚ ይዛረብ እዩ ኤልያስ ከማና ሰብ እዩ ዝነበረ ዝናብ ከይዘንብ ጸሎት ገበረ 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነመን ከም በሓድሽ ድማ ጸለየ ሰማይ ከዓ ዝናብ ሃበ ምድሪ እውን ፍራኣ ሃበት ይብለና ኤልያስ ናይ እምነት ጸሎት ሊጸልዩ ንሰማያት ዓጺዎ ወይስ እንታይ ኢልና ክንሓትት ክንክእል ኣለና እቲ ካልኣይ ጸሎት ብመንፈስ ቅዱስ ምርሒት ክንብሎ ንኽእል ኢና መንፈስ ቅዱስ ምርሒት ዘዳ ቀዳማይ ነገሥት 18 ክርኢ ከለና ብዛዕባ ነቢዩ ኤልያስ ታሪኽ ንረክብ ኢና ካብ 17 ጀሚርና ኤልያስ ተሲኡ ካብ መሬት ዝናብ ኣይትዘንብን ኢኻ ኣይበለን ኢዳ እቲ ካብ ኣምላኽ ብመንፈስ ቅዱስ ዝሰምዖ ነገር እዩ ተዛሪቡ ብመንፈስ ቅዱስ ካብ ኣምላኽ ዝሰምዖ ነገር እዩ ተዛሪቡ ኤልያስ ግን ኣብ ኣምላኽ እምነት ዝነበሮ ሰብ እዩ ኣማኒ እዩ ጻድቕ ናይ ጻድቕ ሰብ ጸሎት ጻድቕ ትኽ ዝበለ ቁኑዕ ዝኾነ ንኣምላኽ መገዲ ስዕብ ዝነበረ ሰብ እዩ ኤልያስ ነቢ ኤልያስ ስለዚ ኣብ ኤልያስን ኣብ ኣምላኽን ዝነበረ ርክብ ሕያው ርክብ እዩ ነይሩ ስለዚ ኤልያስን ኣምላኽን ይዘራረቡ እዮም ኣብቲ ዘረብኦም ዝነበረ ሓደ እንታይ እዩ ኣብቲ ግዜቲ ዝነበረ መንፈሳዊ ብልሽውና ነይሩ ኣክዓብ ኤልዛቤል ጣዖታት ተተኺሎም እቲ ስርዓተ ኣምልኾ ዝነበረ ኣብ ሰሜናዊ እስራኤል ብምሉኡ በሪሱ እዩ ነይሩ በሪሱ እዩ ስለ ዝበረሰ እግዚአብሔር ኣምላኽ ኣገልገልቱ ዝነበሩ መብዛሕትኦም ከም ዝተቐተሉ መጽሓፍ ቅዱስ ይነግረና ንዚ ነገር እዚ እግዚአብሔር ርእይዎ እዩ ኣብዚ ታሪኽ ኤልያስን ኣክዓብን ኤልያስ ክንልዕል ከለና ኤልዛቤል ኣላ ኤልዛቤል ክንልዕል ከለና ኣክዓብ ኣሎ መንፈሳዊ ብልሽውና ኣስታሮትን ባኦልን ይምለኹ ከም ዝነበሩ መጽሓፍ ቅዱስ ይነግረና ብዚ ነገር እዚ ኣብታ ናይ ሰሜናዊት እስራኤል ጠሜት መጽኡ ድርቂ መጽኡ ጠልውን ኣይነበረን ሰማያት ተዓጽዩ መን ዝዓጽኦ ነቲ ሰማያት እግዚአብሔር ማይ ከይሃርም ከልኪልዎ እግዚአብሔር ግን ንዑ ወኪሉ ምስቶም ነገስታት ምስ ንጉሳ ኣክዓብን ምስ ኤልዛቤልን ዝዘራረብ ሓደ ሰብ የድልዮ ነይሩ እሱ እውን ኤልያስ እዩ ኤልያስ 3 ዓመትን ፈርቓን ከባቢ ማይ ምስ ተዓጸወ ጠፊኡ እዩ ኣይተረኸበን ደልዮሞ እዮም ኣክዓብ ደልይዎ እዩ ኣብ ዘይተደልዮ ቦታ ኣይነበረን ኮይኑ ግን ሓደ ነገር ኮይኑ ዘዳግም መጽሓፈ ነገሥት ምዕራፍ 18 ከምዚ ይብል እግዚአብሔር ድማ ድሕሪ ነዊሕ ግዜ ማለት በታ ሳልሰይቲ ዓመት ንኤልያስ ኬድካ ንኣክዓብ ተራእዮሞ ኣነ ድማ ንምድሪ ዝናብ ከዝንመላኤ በሎ ኤልያስ ከዓ ንኣክዓብ ክረአዮ ከደ ይብለና
أبتا سلسيت عمت كيركا نآك أب ترأيو نمدري زناب كهبي سلازي إلياس اتناي سرك مسوعة جيرو كتسل غلو حوي خاب السماء زوردلو مغنيات حدن تايو እግዚአብሔር ስለ ዝተዛረበዩ ብመንፈስ ቅዱስ መሪሕነት ወይ ከዓ ምስ አምላኽ ብዘለዎ ዝርርብ ዝተፈጸመ ተግባር እዩ እቲ ሓደ ጸሎት እዚዩ መንፈስ ቅዱስ መሪሕነት ዝኾነ ጸሎት እቲ ዝለዓለን ዝኸበረን ሰማያዊ ሕያው ዝኾነ መንፈስ ቅዱስ መሪሕነት ዝተገበረ ጸሎት ማለት እዩ እቲ ሕያውን ዘለዓለማውን ዝኾነ ፍቃድ አምላኽ ዝተፈጸመሉ ማለት እዩ እግዚአብሔር ይመስገን ኤልያስ ሰማያት ክዕጾ ሓዊ ካብ ሰማይ ክወርድ ዝናብ እንደገና ክሃርም ዝተገበረሉ ምክንያት ፍቃድ አምላኽ ተቀቢሉ ስለዝኸደዩ ብዘፈቀደ ተሲኡ ዝገበሮት እምርትን ተአምራትን አይኮነን በመሪሕነት አምላኽ ዝተገበረ ተግባር እዩ እግዚአብሔር ይመስገን እዚ ኢድ አምላኽ እዩ ብዛዕባ ፈውሲ ክርኢ ከለና ግን ዝብለና ናይ እምነት ጸሎት ጸልዩ እቲ ሕሙም ክሓዊዩ ይዝብለና ሕውየት ክረክብ እዩ ዝሓዘነ ተልዩ ድማ ይጸልይ ምጽንናዕ ካብ አምላኽ ክረክብ እዩ ዝተሓጎሰ ተሃልዩ ድማ ይዘምር ክብረና አምላኽ ያሃብ ውዳሴን አምልኾን ንጎይታ የቅርብ ኢሉ ያዕቆብ ይምዕደና እግዚአብሔር ይመስገን ጸሎት አብ ቅድመ አምላኽ ዝኸበረን ዝተፈተወን ነገር እዩ እግዚአብሔር ይመስገን ጸሎት እስትንፋሰ ነፍሲ እዩ ጸሎት እግዚአብሔር ሰሚዑ ዝምልሰሉ መገዲ እዩ እግዚአብሔር ይመስገን ክብርን ጎይታ ይኹን ናይ እምነት ጸሎት እቲ ካልእ ድማ ካብ ማርቆስ ወንጌል ምዕራፍ 24 ክሪኢና ምዕራፍ 5 ኢየሱስ ድማ ምስኡ ኸደ ብዙሕ ህዝቢ ከዓ ሰዓቦ ኣብ ዙርይኡ እውን ይደፋፍኡ ነበሩ እነሆ ከዓ ካብ 12 ዓመት ሒዙ ደም ዝፈሳ ሰበይቲ ነበረት ንሳ ብብዙሓት ሓካይም ብዙሕ ተሳቀየት ኩሉ ገንዘባ እውን ወደአት እንተኾነ ገዳዳኣ እምበር ኣይጠቐማን ብዛዕባ ኢየሱስ ምስ ሰምዐት ክዳኑ ጥራይ እንተተንኬ ክሓወየ ኢላ ማእኸል እቶም ህዝቢ ሓሊፋ ብድሕሪኡ መጺኣ ክዳኑ ተንኬየት እቲ ዝፈስስ ዝነበረ ደም ከዓ ብቕጽበት ደው በለ ካብ ሕማማ ከም ዝሓወየት ድማ ተፈለጣ ኢየሱስ ከዓ ሽዑ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልጽ ኢሉ መን እዩ ክዳነይ ዝተንከፈ በሎም ደቀ መዛሙርቲ ድማ ህዝቢ ክደፋፍኣካ ትርኢ ኣለኻ ተመሊስካ ግና መን እዩ ስትንክፈኒ ትብላ ኣለኻ በለዎ ኢየሱስ ድማ ነቲ እዚ ዝገበረ ክሪኢና ዙርዩ ጠመተ እታ ሰበይቲ ግና እቲ ኣብኡ ዝኾነ ስለ ዝፈለጠት ብፍርሓ ራዕራዕና በለት መጺኣ ሰገደትሉ ሁሉ ተሓቅውን ነገረቶ ንሱ ከዓ ጓለይ እምነትኪ ያ ዘድሓነትኪ
بسلام كيدي كاب حمام كون حوي بلا او كاب حمام كي حوي بلا ذا سبيتي ازياء بزعبا كريستوس يا سمع كريستوس كم زفوس كريستوس كم زدحن يا سمع قنبل بحد نجر حسيبا أب حكايم كيدا سلدا وديا عصر تغلت عمت دمي فسانيرو جن ولا حدا مفتحي أي رغبتن إذا مفتح زي كاب سب أي ترغبن ناي سب نجر فتينا كم سمتن كنا عمم كلنا خلاتنا حكيم بيت نغيدينا كم سمتن كنا حكم نغيدينا استفل علينا قرات كنقبر نغيدينا كم سمتن قنا حدا انت ايو تايلنا صبات كهولو اي كالون كاب عقموم نلعلي نيرو كاباتاتهم نلعل سلازنبره ولا حدا غرد واي كالون ردئت اي رغبتن ردئت سلازي رغبت نتزنبرا قسلان حمامان تزكيما تنبر نيرا مالتيو قن حدا معلتي سمع بزعبا كريستوس كريستوس كم زدحن كريستوس كم زفوس كريستوس حراهم زوت سمع مسمعت أبلبا حسيبا امنت نايلبيو امنت اوشتنا زودا نغري بوشتا حدا نغر وديا كيدي ناي قمشو ጫፍተ ተንኪፌ ካወኤ ኢላ አብልባ ሐሲባ አውሽታ ሐሲባ ክፍወሴ 12 ዓመት ሙሉ ካብ ዘሳቀየን ሕማም ክፍወሴ ካብ ስቃይ ክድሕኒ ክርስቶስ ኢየሱስ መሲሕ ናቱ ክዳን ተተንኪፌ ክፍወሴ ዝብል እምነት ኣብ ልባ ኣሕዲራ እምነት ካብ ምስማዕ ዝመጽእ እምነት እንደገና ካብ ምርኣይ እውን ይመጽእ እግዚአብሔር ትእምርትን ተአምራትን ክገብር ከሎ ሰባት በዓይኖም ክሪኡ ከለው እምነቶም ይትስኡ ውሽጦም ይትስኡ እሳ ግን ሰሚዓ አይራአየትን ግን ኣብ ልባ ሓሲባ ከይዴ ክዳኑ ክትንክፎየ በእምነት ተበጊሳ እምነት ስጉምት ለዋ እምነት እግር ለዋ ከይዳ በእምነት ጉዕዞ ጀሚራ ዝገርም ነገር ኢየሱስ ክርስቶስ ንጓል ኢያኢሮስ ከድሕና ዝኸይድ ነይሩ ኣብ መገዲ እዮም ተራኺቦም ኣብ መገዲ ኢየሱስ ክርስቶስ ጉዕዝኡ ንጓል ኢያኢሮስ ከድሕና እዩ ተፀውዒ ዝኸይድ ዘሎ እቲ ሓደ ኢያኢሮስ ንክርስቶስ ፀውዒዎ እዩ እሳ ድማ ንክርስቶስ ክትንክፎ የቐሚሹ እያ ትብል ዘላ ክልተ ነገር ኢያኢሮስ ፀውዒዎ ኣሰበይቲ ግን ክትንክፎ እንዳኸደ ከሎ ተንኪፋቱ مستنكفتو حيلي كاوشتو وجه تفويسا in fraction of second heal تتنكفا تفويسا مستفوست يسوع كريستوس منيو تنكفوني ደቀ መዛሙርት ዝመለስዎ ምላሽ ባህሪያዊ
أبزي تريو زلها دفيو زغل سب اندات دافأس مني تنكيفوني كتبل كاللغاس زقرميو إلهم كم سمتن سجن كوشتو حيل خمزوات تفليتو ويو يسوس جن دحريت كولي حمس بلا ترايو اتزهون نجر كله نجيراتو قاليلوا امنتكي أدهنكي تدحن امنتيا تفوس امنتيا حراتو امنتيا أبزن ريو بأمنت كيدا كتنكفو إنارينا أي حفرتن أي استعفران تفويسة تمليسة كبرنا أملاغيهم كاب سبع من لعلي زغونة نزبنات كساقيا زنبرة اتسقاي كاب لعلي تقنطيتو كيدو امنت أب لبانيرو كريستوس كناغفنيو نابو كخيدي كم سمتن كله فتيني حجك نسترفنا يمنيو ناي غويتايو السو كفوسنيو إلى تنكفاتو يسوس كريستوس ودياو حيلغا وشتو واتيو حيلغا وشتو واتيو تفويسا هاللويا حيل أملاغ زتصوع امنت حيل أملاغ زنقساقس امنت لباوي امنت وشتاوي امنت عبل بانيروا بامنت كيدا تنكفاتو ودياو تفويسا فوس بلعليا حلفو يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو سلازي امنت وسان نغاريو بولكي امنت وسان نغاريو كما قلقلتي ناي محبر شماغل بامنت متصلاي وسان نغاريو بأمره زي فتح أشعات نقرالو مفتحي كابيو مفتحي كاب كريستوسيو زمت زي تفتح نقرات بتصالوت يفتح يسوس كريستوس تمالن لومن نزل عالم هياويو هو صلوت ناي صادق سب صلوت بجبرا تسلطيا هو بأمنات زجبر صلوت الله نقولاتنا زملكت بأمنات زجبر صلوت منفس قدوس مريحت زجبر صلوت هاللويا الله أبزوشتي فرنري مالتيو يسوس كريستوس تمالن لومن نزل عالم هياويو يسوس كريستوس تمالن لومن نزل عالم هياويو منفس قدوس مريحنات زغبر صلوت الله رومي شمونتاس إذنقرنا بمنفس أملاك زمرحو الساتم ولد أملاغهم رومي شمونتا بزعبا منفس قدوس أبريهو ينقرنا بمريحنات منفس قدوس زغبر ناي مهلا صلوت الله بزعبا هاجر زغبر بزعبا بيت كريستيان زغبر بزعبا سبات زغبر صلوت الله منفس قدوس مريحنات زغبر صلوت أبويو تنبيت زمت أبو شتيو مقلات منفس قدوس زمت أبويو أبتو شتيو زمت هاللويا بمنفس قدوس مريحنات زغونة ناي مهللا ملجا مسغانا صلوت
ኣብኡ ድምፂ መንፈስ ቅዱስ ይመጽእ ኣብኡ ሓይሊ መንፈስ ቅዱስ ይመጽእ መሪሕነት መንፈስ ቅዱስ ዝግበር ጸሎት ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እቲ ካልኣይ ጸሎትከ እንታይ እዩ ተይልና እቲ ሳልሳይ ናይ እምነት ጸሎት መንፈስ ቅዱስ መሪሕነት ዝኾነ ጸሎት መንፈስ ቅዱስ መሪሕነት ዝግበር ጸሎት እግዚአብሔር ነቲ ኣብ ቅድሜና ዘሎ ግልህለ ኣቢሉ የርኤና ነቲ ዝመጽእ ነቲ ኣብ ቅድሜና ዘሎ ብርሃን ይኹን ጸልማት ገላሊሁ የርኤና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ እሱ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሃሌሉያ ሐዋርያ ጳውሎስ እዚ ኢሉ ኣብ ኢየሩሳሌም መከራን ማእሰርትን ከም ዝጽበየኒ መንፈስ ቅዱስ ኣብ ልበይ ይምስክረለይ ኣሎ ኢሉ ማይ መንፈስ ቅዱስ ምስክርነት ኣብ ልቡ ነይርዎ ግን አጋቦስ ዝበሃል ነቢይ መጺኡ እቲ ዝተዓጠቆ መዕጠቂ ፈቲሑ ኣይሁድ ኣብ ኢየሩሳሌም ከምዚ ከኣስርዎም ንኣሕዛብ ሓሊፎም ክህብዎም ኢሉ ነቲ ኣብ ቅድሚኡ ዘሎ ገና ዘይበጽሖ ገና ዘይረኣዮ ግን ብመንፈስ ንዝተረድኦ ነገር ኣጽኒዑሉ መንፈስ ቅዱስ ዝኾነ እዚኡ ኮይኑ ንመገድና ኸማን እግዚአብሔር የርኢ ጳውሎስ ንሮም ይግባኝ ኢሉ ምስከደ ኣብ ግብረ ሐዋርያት ንሱ ኢና ንርኢ እታ መርከብ ካፒቴን መገድና ጽቡቕ ኣይኮነን ኣይንኺድ ኢልዎም ግን ኣይሰምዑን ብደቡብ ወገን ዝመጸ ንፋስ ምስ ነፈሰ ኩሉ ነገር ሰላም ዝኾነ መሲልዎም ጉዕዞኦም ጀሚሮም ኣብ ማእኸል ምስ ኣተው ግን ካብ ምብራቕ ዓብ ንፋስ መጽኡ ንሓያሎ መዓልትታት ተናዊጾም ብመንፈስ ቅዱስ መሪሕነት ምጽላይ ንመገድና ገሊሁ የርኤና እዚ ማለት እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ በእምነት ምጽላይ በረኸትን ፈውስን የፈስስ ብውልቂ ይኹን ሽማግለ ማሕበር መራሕቲ ይኹን በእምነት ዝጽልይዎ ጸሎት ንማሕበር ይኹን ስፔሲፊክ ንሕሙማት ይኹን በእምነት ዝጽለይ ጸሎት መልስ ኣለዎ መልሱ ድማ ሓያል እዩ እቲ ካልእ እቲ ሳልሳይ ናይ ስልጣን ጸሎት እዩ ኢየሱስ ድማ ከም ዝበሎም ሉቃስ ወንጌል ምዕራፍ 10 ካብ 18 ሰይጣን ከም መብረቕ ካብ ሰማይ ክወድቕ ከሎ ረኣኽዎ ነሆ ተመንን እንቅርቢዒትን ኩሉ ኃይሊ ጸላእን ክትረግጹ ስልጣን ሂበኩም ኣለኹ ዝጎድኣኩም ከዓ ከቶ የልቦን ገናኸ ስምኩም ኣብ ሰማያ ስለዝተጻሓፈ ደኣ ተሓጐሱ እምበር መናፍስቲ ስለዝተመለኹልኩም ኣይትተሓጐሱ ኢሉ ኢየሱስ እንቅርቢዒትን ተመንን ወይ ርኹሳን መናፍስቲ ክግዝኡልኩም ስልጣን ሂበኩም ኢሉ ስልጣን ኢየሱስ ክርስቶስ መንፈሳዊ ስልጣን ይህብ እዩ እዚ መንፈሳዊ ስልጣን ኣብ ምንታይ ይግለጽ ኢልና ተሪእናዮ ኣብ ውህበት መንፈስ ቅዱስ ይግለጽ
ኣብ ሐዋርያት ይግለጽ ኣብ ነቢያት ይግለጽ ኣብ ወንጌላውያን ይግለጽ ኣብ መምህራን ይግለጽ ኣብ መጋቢያን ይግለጽ እዚ መንፈስ ቅዱስ ኃይል ዝኾነ ብውበት መንፈስ ቅዱስ ዝግበር ናይ ትእምርትን ተአምራትን አገልግሎት ማለት እዩ ብውበት መንፈስ ቅዱስ ዝግበር አገልግሎት ከይዶም መናፍስት ተውፅኦም ሕሙማት ፈዊሶም በስልጣን ቃል ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ መንፈስ ቅዱስ ኣብ መቃርሒኡ ሂቡና ነቲ ዝተዋሃበና ጽቡቅ ጌርና ክንጥቀመሉ ፈቃድ አምላኽ በእምነት ናብቲ ጸጋ ዙፋን ቀሪብና ዕብራውያን 4:12 ከም ዝብሎ ዝሓዘነ ተሃልዩ ይጸልይ ብውልቁ እግዚአብሔር ምጽናዕ ክገብረሉ እዩ ዝተሰበረ ተሃልዩ እግዚአብሔር ክጽግኖ እዩ ተስፋ ዝቆረጸ ተሃልዩ እግዚአብሔር ተስፍኡ ከሐድሶ እዩ ሃሌሉያ ተስፋ ዝቆረጸ ሰብ እንድሕር አልዩ መንፈስ ቅዱስ ዝፍውስ ዝቅድስ ዘጽድቅ አምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ጎይታ ብሕያውነት በመንፈስ ቅዱስ በእምነት ንዝግበር ጸሎት መልሲ አለዎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ሕያውነቱ ድማ በግብሪ አማሕበሩ ይግለጽ ኣብ አመንቲ ብውልቂ ይግለጽ ብዝተፈላለየ መገዲ ይግለጽ መን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እግዚአብሔር ካብቲ ዝሃበና ዓብይ መሳርሒ ጸሎት እዩ ጸሎት እግዚአብሔር ምስኡ ሕብረት ክንገብረሉ ዝሃበና ዓብ መሳርሒ ጸሎት እዩ በዚ ሰለስተ ሰረት እዚ ክንጽልይ ፍቃድ አምላኽ እዩ አነ ሓደ ነገር ክነግረኩም ዘይጽልይ አማኒ ዘይጽልይ አገልጋሊ ናይ ቤተ ክርስቲያን ሽማግሌ ይኸውን ይኽእል እዩ ኣብ ዝተፈላለየ አገልግሎት ዘሎ ክህሉ ይኽእል እዩ ዘይጽልይ ተኾይኑ ፍረ ክርኢ ኣይክእልን ብሓጺሩ ፍረ ኣብ ጸሎት እዩ ዘሎ ሐዋርያ ጳውሎስ ብርቱዕ ዝኾነ ናይ ጸሎት ህይወት ነይርዎ ንቶም ዘገልግሎም ሰባት ይጽልየሎም እዩ ቃል ጥራይ ኣይኮነን ወይ ከዓ ጆኻ ኢድ ሕቆ ጥራይ ሃሪሙ ዝኸይድ ሰብ ኣይነበረን ኣብ ቅድመ አምላኽ ኣብቲ ጸጋ ዙፋን የቅርቦም ነይሩ እንደገና ክጽልዩ የተባብዖም ነይሩ ናብቲ መልእኽቲ ከድኩም ራእይዎ ናይ ሐዋርያ ጳውሎስ መልእኽቲ ናይ ጴጥሮስ መልእኽቲ ብጸሎት ዝተመለዩ ብጸሎት ዝተመለአ ህይወት ንበረኸት እዩ ዝኸውን ብጸሎት ዝተመለአ ህይወት ዝፈሰሰ ዝተረፈ ነገር ኣለዎ ብጸሎት ዝተመለአ ህይወት ሓዘኑ ተቀንጢጡ በሓጎስ ልቡ ይመላእ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ብሕያውነት እግዚአብሔር ኣብ ማእኸልና ብምንታይ ይግለጽ ተይልና ብጸሎት ምጽላይ ኣብ ነገር እዩ ኣብ ክፉእ ግዜ ፈጺምና ደው ክንብል ዝገብረና ኣብ ቅድመ አምላኽ ብጸሎት ክንቀርብ ከለና እዩ የማንን ጸጋምን ዝነፍስ ንፋስ አንፈትና ኸይሰዓትና መገድና ሒዝና ክንከይድ ብጸሎት ጸኒዕና ክንጽልይ ፍቃድ አምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም
ሕያው ጸሎት ዓቢ መንፈሳዊ ኮምፓስ እዩ ኣብ ዓቢ ውቅያኖስ ትኸይድ መርከብ ብዘይ ኮምፓስ ዋጋ የብላን ስለዚ ጸሎት ሓያል ነገር እዩ ብዚ ሰለስተ ነገር እዚ ሎማዓንቲ ዝተይልና ያኽለና እግዚአብሔር ይመስገን ክንጽልይና እግዚአብሔር አምላክ ነመስግነካ ኣለና ናይ እምነት ጸሎት ኣብ ቅድሜኻ ንጽልይ ኣለና ናይ ጸሎት መንፈስ ከተፍስሰልና ሓያል ዝኾነ መንፈስካ ክፈስስ ቅዱስ እግዚአብሔር አምላክ የዕንት ልብና ዝኸፍት መገድና ሙድሙድ ኮይኑ ንኽንከይድ ቅዱስ እግዚአብሔር እስኻ መገድና ክተቕንዕ ነገራትና ሁሉ ኣብ ኢድካ ሓሊፍና ንህብ ኣለና እዚ ምሸት እዚ ኣብ ዝተፈላለየ ቦታ ዝሓመሙ ሰባት ዘለው ሚድያ ዝከታተሉ ይኹኑ ኣብ ውሽጢ ዘለው በኢየሱስ ክርስቶስ ስም ዝተፈወሱ ይኹኑ ማእሰርቲ ዘበለ ሁሉ ይበታተኽ እትናትካ ጸጋን መንፈስን ይፍሰስ ክብርኻን ሓይልኻን ብሞገስ ይገለጽ ምኽሪ ጸልማት ምኽሪ ኣጋንንት ይፍረስ ናይ ሽምካ ክብሪ ብሞገስን ብሓይልን ይገለጽ ክብርኻ ካብ ዘለዓለም ንዘለዓለም ኣብዛ ዝጸልመተት ዓለም ይብራህ ብርሃንካ ይብራህ ቅዱስ እግዚአብሔር እቲ ሰናይናትካ ዘበለ ሁሉ ናብ ብርሃን ይጋሃድ ምኽሪ ጸልማት ምኽሪ ኣጋንንት ሁሉ ይፍረስ ስለዝነበረና ግዜ ነመስግነካ ኣለና ክብርን ምስጋናን ውዳስን ኣምልኾን ንዓኻ ሓሊፍና ንህበካ ኣለና بكبر ودها بإيسوس كريستوس آمين